ኡራኤል ቲቪ። ኡራኤል ቲቪ። ገና ካብኦም ክስቶ ክስቶ ገይሩ ወሲዱና ናይ መድረኽ ላይፍ ኣብዚ ኢንተርኮንቲነንታል ኣስመራ መደብ ሰሪዕልና። ላይፍ እዩ። እቲ ትርጉም ናይቲ ታሽሙ ናይቲ ድራማ ብእንግሊሽ እዩ ተዋሂብዎም። ደው ጠጠው ኢሎም ዝሪኡኻ። ዋየርለስ ንፈለማ ግዜ ኣሲሮምልና ገለ። ሕጂ ሲን ናትካ ምስ ተዛረብካ ድሕሪ መድረኽ ምስ ኮንካ ቫይ ራይም ሰዓቱ ይገርመካ። እንታይ ገለ ትዛረቦ ንዛረብ ኢና ንሕና። ሓደ እንዳ ወይ መፂና ትንበር ድምፅኹም ይሓልፍ ኣለዎ ላይፍ። ይሓልፍ ኣለዎ። ዋየርለስ ኢኻ ጌርካ ኣለኻ። ዋየርለስ ገይረ እዚኣ ኣይርስዓን። ኮፍ ኢሎም ሰምዑ እቶም ፃዕዳ ማለት። እዚኣ ኣይርስዓን እየ። ፋትንላ ብድሕሪ ግን ናይ መሳርሕትኻ ሕቶታት ኣኪበ መፅእ ኣለኹ። ብዙሕ ኣይኮነን ኣጆኻ። መርሓባ። እሞ ናብታ ናተይ ሕቶ ከይድ እሞ ካብኡ ኣብ ቅድሜኻ ዘሎ ሰብ ብሰለስተ ቃላት ግለጾ እንተትበሃል እንታይ ኢልካ ምገለጽካ? ኣብ ፊትካ ዘሎ ግን ልክዕ ስክፍታ ደይብሉ። ንዓኻ እዩ። ተዋኔ ዘሎ ኣብ ፊትካ። ኤፍሬም እዚኣ ሽምካ እያ። ኣርባዕተ እሞ ገብራ። ኤፍሬም ሓደ። ዜሮ ድሓን ከም መበገሲ ንጥቀመሉ ኤፍሬም። ጻዕራም፣ ትዕግስተኛ፣ ራእይ ዘለዎ ሰብ ኢለ ገልጸካ። ምክንያቱ ኣብዛ ኢንተርቪው ዘይኮነሲ ኣብ ስራሕ እውን ብሓሳብ ስለ ዘለና እሪኦ ኣለኹ። ጸቕጢ ናይ ስራሕ ኩሉ ናይ ኩሉ ሰባት ኣብ ርእስኻ ጌርካ ከም ዳይሬክተር ዓቢ ስራሕ ሒዝካ ስለ ዘለኻ ኣነ እውን ከም ሰብ መጠን በዚአን ዝበልኩኻ ክገልጸካ ክእል ማለት እዩ። Thank you። የቐንየለይ። ናትካ። የቐንየለይ። እሞ ናብ መሳርሕትና ንከይድ። ኦኬ። ብስነ ጥበበኛ ጆን ሜራ ክንጅምር ኢና። ዓምና ሓንጣል። እወ፣ ዓምና ሓንጣል። ሕጂ ናይ ኩሎም ሰላምታ ኣሎ። ገለ ካብቲ ሰላምታ ከንብበልካ። መርሓባ። ሰላም መጀመርታ ኣብ ስራሕ ዓወትን ኣሳልጦን ይምነየልካ ስዒድ ሓወይ። ብመጀመርታ ሰላምታ ናይ ኩሎም ሕጂ ሰላምታ ብሓበራ ሰላም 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 ኣኪበ ኢለልካ ኣኪበ ኢለሎም ኣለዉ። ናብ ሕቶታትና ክንኣቱ ግን ስዒድ ኣብ ድራማ ጽቡቕ ስም ኣጥሪኻ ኣለኻ። ኣብ ድርሰት ስርሓት ርእየ ኣለኹ፣ ናትካ ድርሰታት ማለት እዩ። ዓቕሚ እውን ኣለካ። እዚ ናይ ድርሰት ጉዳይ ከመይ እዩ? ብዕቱብ ትሕዞ ዶ ትኸውን? ጆን ሓወይ፣ ፈለማ የቐንየለይ፣ ከመስግነካ ደሊ። ልክዕ እዩ። ብሓሳብ ናብ ስራሕ ኣነ ዝኾነ ዝፀሓፍኮ የርእዮ። ንሱ ከም ዓቢ ሓወይ ከም መሳርሕተይ ብተመክሮ ከዓ ከም ዝዓብየኒ ርእይቶ ይህበኒ እዩ። ኣነ ይፅሕፍ፣ ፅሒፈ ድማ የቐምጦ እየ ዘለኹ። ፅሑፍ ስለ ዘይመውት ድማ ዝኾነ መዓልቲ ኣለዎ፣ እዋን መዓልቲ ኣለዎ። ብዝተፈላለየ ምኽንያት ታሽሙ ኮነካ እዩ። ቀስ ኢለ እንሻላ ደው ኢለ ይፈልጥን እየ፣ ይፅሕፍ እየ ከምኡ ዘለይ። ኣራይ፣ በእቶካ ክትሕዞ ዲኻ ብለካ ኣሎ? ናይ ግድን ህይወተይ እዩ። ይፅሕፍ እየ። ዋላ መገሻ ከለኹ ኣብ ሞባይል ይፅሕፍ። ኣብ ዝኾነ ታሽሙ ገብር እየ። ዋላ ሕሉፍ ሓሊፎም ሲ ገዛና ሲ ክዳን ገለ ክሕፀብ ከሎስ ዝኾነ ወረቐት ኣብ ጁባይ እንድሕር ሃልያ ዋላ ናይ ማስቲካ ትኹን ሲ ከም ፅሑፍ ዘለዋ መስለን። እዚኣ ከዓ ኣላ ገለ ብሎኒ። ሶ ኣብ ዝኾነ ፅሕፍ እየ፣ ሓሳባት ተለን እንተመፂኒ ገለ ሶ ይፅሕፍ እየ። የቐምጥ እየ ከዓ እንሻላ ታሽሙ ገብረ። ስለዚ ክትቅፅሎ ኢኻ። ያ፣ እወ። ፅቡቅ። ናብ ስነ ጥበበኛ እድሪስ ኣቹ ኣብ እትመት ኣመሓዳሪ ኮይኑ ዝሰርሕ ዘሎ። ኣመሓዳሪ፣ ያ፣ እወ። እወ። ከዓ እንታይ ኢልካ ኣሎ? ስዒድ ናይ ሎምን ናይ ትማልን ናይ ፅባሕን ኣብ ጉዕዞ ስነ ጥበብ ትገልፀልና እንታይ ኣሎ? ፈለማ ቤስት ፍሬንድ እዩ፣ ዓርከይ እዩ። ኣብ መርዓይ ከዓ ዓርኪ ርእሲ ነይሩ። እንደገና ብሓላፍነት መርዓ ናተይ ኣብ እንግድዓና ይኣቸው ነይሩ። ሶ በዚ ኣጋጣሚ እዚ ኣብ ካሕሳኻ ይውዕለኒ እናበልክዎ ኣብቲ ናይ ኣርቲ እውን ሓሳብ ኢና። ናይ ትማሊ ስዒድ ሃንቀውታ፣ ድሌት፣ ተርባፅ ዝነበሮ እዚ ኣርቲስት እዩ። ናይ ሎሚ ድማ ገለ ካብቲ ድሌታቱ ዝማልኣሉ ዘሎ ሰብ እዩ። ናይ መጻኢ ድማ እቲ ተሪፍዎ ዘሎ ሕልሚ ዝብሎ ጭቡጥ ንክገብሮ ኣብ ጻዕሪ ዝርከብ ኮይኑ ይስምዓኒ ማለት እዩ። ከመስግኖ ከዓ ደሊ፣ የቐንየለይ ኢድሪስ ኣቸው። ኦኬ። ኣነ እውን ብሽም እዚ መደብ ከመስግኖ ደሊ። ቀጺልና ናብ ስነ ጥበበኛ ሰዓረ። ኦኬ። ናብ ሰዓረ ኢና ክንከይድ። ሰዓረ ከዓ እንታይ ይብለካ ኣሎ? ኩሉ ግዜ ህዱእ ዕጉስ ኢኻ። ዘሕርቕ ነገር ኣጋጢሙካ እውን ብትዕግስቲ ኢኻ ትሓልፎ። ሕጂ ካበይ እዩ ምንጪ ትዕግስትኻ? ገለ ነገር ክጋጥመካ ከሎ ፈለማ ቀዳማይ ነገር ንሰዓረ ርሑስ ኣውደ ዓመት ሰዓረ ሓወይ፣ የቐንየለይ፣ ክብረት ሃበለይ። ዝኾነ ነገር ከጋጥመካ ከሎ ሓሪቕካ ትውስኸላ የለ፣ ተጉድለላ የለ። በንጻሩ እንተ ሓሪቕካ ነብስኻ ኢኻ ትሃሲ። ብሓደ ወገን ገለ ነገር ከሲርካ ኣለኻ፣ ምስ ከሰርካ ኢኻ ትሓርቕ። እንደገና እንታይ ነብስኻ ትሃሲ? ኩሉ ጽሕፍቶ እዩ፣ መክቱብ እዩ። ዳሕራዩ ይሕሽ እናበልካ ተኸትካ ኮይኑ ይስምዓኒ። ምክንያቱ ሓሪቕካ ተምጽኦ ተሽሚ የለን፣ እንትርፎ ሃስያ። ሶ ከምዚ ኮይኑ ይስምዓኒ። እቲ ዘምጻኽዎ ምናልባት ኣደይ ዕግስተኛ፣ ትዕግስቲ ኣለዋ። ከቢድ ነገር ከጋጥማ ከሎ ይገርመኒ ክጥምታ ከለኹ ከምዚ ወላ ሓንቲ ከም ዘይጋጠመ ገይራ እያ ትወስዶ። ሶ ምናልባት ካብ ኣደይ ዝወረስኩ ክኾን ይኽእል። ግና ከምዚ ኣመና ከምዚ ሰዓረ ንኸድንቐኒ ዝበሎ ክንድኡ ትሕትናን ትዕግስትን እንድሕር ሃልዩኒ ኮይኑስ፣ ዋ ኣታ ዕድለኛ እያ ክብል እደሊ። ሽኩረን። ብጣዕሚ ጽቡቕ። ኦኬ። ኣረ። ከረን ገዲፍካያ ኣለኻ፣ እንታይ እቲ ምኽንያት? እዚኣ ሕቶ እያ። እዚኣ ኸኣ ደራሲ ኢብራሂም፣ ከምኡ እውን መተዓብይትኻ ካሕሳይ። እወ። ደራሲ ኢብራሂም ክርቢት፣ ከምኡ ድማ መተዓብይተይ ካሕሳይ ኣስገደ ብልቢ ከመስግነኩም እደሊ። መግደፊአይ ንኸረን ታሽሙ እዩ። ናይ ውሱን ዓመት እዩ፣ 2 ዓመት እዩ። ኣነ ባህላዊ ጉዳያት ካብ ዝኣቱ፣ ካብ 2007 ክሳብ ሕጂ ባህላዊ ጉዳያት ኣለኹ። እመላለስ ነይረ። ሕጂ ትራንስፖርት ሃስየካ እዩ። ንኣብነት ኣብ ሰሙን ክልተ ግዜ እንድሕሪ ከረን ትኸይድ ኮይንካ፣ ኣይ ኣብዚ ኣለኻን ኣይ ኣብቲ ኣለኻን ማለት እዩ። ኣይ ብዚ ስራሕ ጽቡቕ ኣይሰራሕካ፣ ኣይ ኣብቲ ኸኣ ጽቡቕ ገይረ ኮፍ ኣይበልካ ማለት እዩ። ኣባል ሃገራዊ ኣገልግሎት እየ፣ ናይ ግድን እየ ስራሕ ኣለኒ ኣብዚ ኣስመራ እዩ ቦታይ። ሓዳር ኣለኒ። ኒዮ ነጆ ቁሩብ ታሽሙ ገይርኒ። ሓዳርካ ከረን ነይሩ? ያ፣ እወ። በዚ ናይ ኩነታት ናይ ኮሮና ዝነበረ ናይ ምውሻብ ናይ ኩሉ ኣብ ዘሎ ዘለዎ ይጽናሕ ምስ ተባህለ፣ ቀቅድሚ እታ ውሳነ ኣጋጣሚ ዕድል ገይረ ነስመራ ኣምጺኦም። ሕጂ ኣስመራ 2 ዓመት እየ ገይረ። እዚ ፈሪሐ ጸኒሐ ነንበይንና ተወሺብና ጥራይ ከይትብለኒ። ኖ፣ ኣልሓምዱሊላህ። ከረን ኣስመራ። ኣልሓምዱሊላህ፣ ኣደይ ሓዳረይ ብሓንሳብ ኢና ኣብዚ ነርና። ኣልሓምዱሊላህ፣ ጽቡቕ ሓሊፍናዮ። ፍቕሪ ከም ምዃኑ ርድኣኒ ናይዞም ክልተ ኣሕዋተይ ዝብሉኒ ዘለዉ። 2 ዓመት እየ ተፈልየ ካብ ከረን። ሶ፣ እቲ ስራሕ እዩ እምበር ተስሚቶ። ኣላታ ከማን መወሰኽታ። ክትምለስ ኢኻ ከማን ኣላታ። ክትምለስ ኢኻ ከማን ኣላታ። ላዝም፣ ናይ ግድን። ምክንያቱ ሲ ስራሕ ክሰርሕ እየ፣ እንደገና ላዝም ናይ ግድን። ስራሕ እዩ። ተስሙ ቢዚ ገይርኒ እምበር፣ ከረንሲ ፈትዋ እየ። ፍርያም ዑቕባይ ከኣ እንታይ ኢላትካ ኣላ? ስነ ጥበበኛ፣ ካብ ዝሰራሕካዮ ስርሓት ተሐጉሰካ ስራሕ። ካልኣይቲ እውን ኣላታ። ኣረ። ወይ ዝዓበየትካ ካራክተር ከኣ ንክትሰርሓ። ፈለማ ፍርያል ዒድ መብሩክ ክብላ ደሊ። የቐንየለይ ስለቲ ተገዳስነታ፣ መሳርሕተይ እያ። ተሐጎሰኒ ስራሕ፣ ኩሉ ኣልሓምዱልላህ ሪላክስ ኮይነ ደስ ኢልኒ ዝወፍሮ፣ ኩሉ የሐጉሰኒ እዩ። ዝኣበየትኒ ከኣ ብሕጂ ምናልባት እምበር የላን። ብዓቕመይ ስታሽሙ ገብር እየ። ኪኖቲ ብሓባር ትሬኒንግ ንገብሮ ገዛ ዓጽየ ኣብ ቅድሚ መስትያት ሜክኣፕ ዝኾነ ገይረ፣ ክዳን ናይቲ ተዋሂበዮ ዘለኹ ገጸ ባህሪ ዝመስል ተኸዲነ ብገዛይ ብዓቕመይ ልምምድ እገብር እየ። ሶ ምናልባት ብዓቕመይ ፋሕተርተር ቢለ ዝኣበየትኒ ካራክተር ምናልባት ብሕጂ እምበር ክሳብ ሕጂ ኣልሓምዱሊላህ ደሓን ኣለኹ ብል። ኩሉ ስርሐይ ከኣ ፈትወ እየ። የቐንየለይ። በይንኻስ ኣብ ገዛ ትለማመድ ኢኻ ብጀካ እቲ ኣብ ናይ እወ፣ መለማመዲ ቦታ? እወ፣ እወ። ኦኬ። ኣነ እውን ብሽም እዚ መደብ ኣመስግና። ስነ ጥበበኛ ሄለን ተስፋይ። ጽቡቕ ኣሎ፣ ተስፋይ። ያ፣ እወ። ሕራይ፣ ኣነ እውን ብሽም እዚ መደብ ንስነ ጥበበኛ ፍርያል የመስግና። ኣነ እውን ብሽም እዚ መደብ ንስነ ጥበበኛ ፍርያል ዑቕባይ የመስግና። ስነ ጥበበኛ ሄለን ተስፋይ ከኣ እንታይ ትብለካ ኣላ መሲልካ? ስለምንታይ ኮሜዲ ዘይትቕጽሎ? ቀዳማይ ነገር፣ ርሑስ ኣውደ ዓመት ኣብቲ ዘለኽዮ ቦታ ቱርኪያ ዘላ ክብላ ደሊ። እንኳዕ ሓጎሰኪ ከኣኒ፣ ቀዳመይቲ ተዋሳኢት ናይ ሃገርና ናይ ሻሞት ተሰሊምኪ ክብላ ከኣ ደሊ። ሄለን ሓፍተይ፣ ኮሜዲ ክቕጽሎ እየ፣ ሓቂ ከለኺ ዝሕል ኣለኹ። እንሻላ ክቕጽል እየ። ገለ ገለ ጸሓፍክዎ ኣሎ እንሻላ ካብዚ ዒድ ኣትሒዘ ክሰርሓሉ ጽቡቕ ገይረ ክሰርሓሉ እየ እንሻላ። ጽቡቕ። ቀጺለ ስነ ጥበበኛ ቴድሮስ ተኽላይ ገሬ ኮይኑ ዝዋሳእ ዘሎ ኣብ ማጨሎ። ኣዋይ፣ እዚኣስ ከባእሰካ እዩ። ከባእሰካ እዩ ምስ እዚኣስ። ቴዲ፣ ገለ እዋይ፣ ኣካቢዱ። እዚኣ ኣካቢዱ ሕጂ። ካብ መምህር ጠዓመን ሳሙኤል ኣልመደን መን ክኣልየካ ትደሊ? ኣብ እንዳ ዝማም ማለት እዩ። ቴዲ ዓርከይ፣ ስለቲ ተገዳስነትካ ከመስግነካ ደሊ፣ ርሑስ ኣውደ ዓመት፣ የድንቐካ። ቴዲ ሓወይ፣ እንዳሽሙ እንድዩ እዚ ሓደ ዳይሬክተር ሓላፍነት ተሰኪሙ ኣሎ፣ ከመይ ኣቢሉ ጽቡቕ ስራሕ ኣብ ስክሪን ከምጽእ። ሶ ክልቲኦም ነናቶም ብልጫ ኣለዎም። ኣነ ዕድለኛ እየ፣ ቀዳማይ ነገር ምስዚኦም ዓበይቲ ሰባት ምስራሐይ ደስ ዝብለኒ እዩ። ናይ ክልቲኦም ኣነ ማዕረ እየ ዝሪኦ። እዚኣ እያ። ቴዲ ግን ሓደ እዩ ዝብለካ ዘሎ። ወይ ወዲ ኣልመደ በል፣ ወይ ከዓ መምህር ጠዓመ እሞ እንታይ በል። መሲልካ ኣሎ? እቲ ኣሰራርሓ ናይ ነዛም ከም ትፈልጦ ሪም ሓወይ፣ ሲዝን 1 መምህር ጠዓመ ሒዝዋ ኣሎ። ኦኬ። ሲዝን 1 ከዓኒ እዚ ሳሙኤል ኣልመደ ሒዝዋ ኣሎ። ሶ ንዓይ ባላንስ ይኽልጡ እዩ። ከምዚ የማነይቲ ዓይንኻ ትፈቱ ወላ ጸጋመይቲ ዓይንኻ ገለ? ኣነ ዓይን ፈኽሰካ ክትሰኣል እንከለኻ ገለሲ፣ እቲ ሓደ ዳይሬክተር ተሎ ዋላ እቲ ሓደ ፖስ ኢልካ ገለ ትሰርሕ። ኩሉ ሓደ እዩ ንዓይ። ሪሊ፣ ክትበኣስ ኣለካ ምስ ሓደ እዮም፣ ሓቂ ከተውፅእ ኣለካ። ኩሉ ሓደ ሓደ እዩ። ምኽንያቱ እዚ ክልቲኦም ንፅባቐ እዮም። ኣብ እዝነይ በለን ባዕለይ ክነግር። ክልቲኦም ንፅባቐ እቲ ስራሕ እዮም ዝሰርሑ ዘለዉ። ሶ ከም ባህሪ እቲ ሓደ ውዑይ ክብል ይኽእል፣ እቲ ሓደ ዝሕል ክብል ይኽእል። እዚ ባህሪ እዩ፣ ተፈጥራዊ ባህሪ እዩ። ግን ኣብቲ ስራሕ ተራኺብና ግና ከመይ ኣቢሉ እዚ ሰብ እዚ ፐርፌክት ገይሩ ንዓኻ ጸሪቡ ክሒሉ ከምጻልካ ይደሊ። ኣነ ክልቲኦም ማሽ እዩ ምሳይ። ኦኬ፣ ቴዲ ሓወይ ከመይ እያ እታ ጉዳይ? በቃ ደሓን ማለሽ። ደሓን ክንጎስማ ኢና እዚኣ። ደሓን ቴዲ ማይ ጌርካ ስተያ። በዚኣ ኣይተመለሰትን። ካልኣይቲ ግን እንታይ ኢልካ ኣሎ? መቸም እዚኣ ክትምልሰሉ ኢኻ። ካብ ፉል ወጻኢ ካልእ መግቢ ሰሪሕካ ትኽእል ዶ? እዚ እኳ ኣቐዲመ ሓቲተካ ጸኒሐ ግን። ያው። ትኽእል ኢኻ። ገለ ገለ ክእል እየ። ሳላ እስኮብል ማለት እየ። ሳላ እስኮብል። ኣይ፣ እዛ እስኮብል እዚኣ። ዲፕሎማ እሞ፣ ኣለኒ። እዋ። ናብ ማይናስ ከዓ ክንከይድ። መርሓባ። ማይናስ ከኣ እንታይ ኢልካ ኣሎ መሲልካ? ደስ ዝብለካ ወይ እውን ዘሐጉሰካ ካራክተር ካብ ዝሰራሕካዮ ማለት እዩ። ደስ ዝብለካ በቃ ጽቡቕ ዝስምዐካ ዝዝክሮ ከለኻ እቲ ጠባይሲ። ያው። ቀዳማይ ነገር ማይናስ ስለቲ ተገዳስነትካን ኣኽብሮትካን ክመስገነካ ደሊ። ርሑስ ኣውደ ዓመት። ደስ ዝብለኒ ካራክተር ኣነ እዚ ፋንታዚ ከምዚ መእሰሪ ዘይብሉ ካራክተር ኮሜዲ ማለት እዩ። ኣብ ኮሜዲ ክንሱ ከምኡ ደስ ዝብለኒ። ካብቲ ባህሪ ቁሩብ ውፅእ ዝበለ ይፈቱ፣ ደስ ዝብለኒ። ዘይግድሶ ገለ ዓይነት ካራክተር ክሰርሕ ይፈቱ። ሕቶ መፂእኒ ነይሩ ግን ኣብ ናይ ህዝቢ ኣቲና ሲ ኣብ ናይ ባ መሳርሕትኻ ከይንምለስ ኢለ እምበር ሓንቲ ስራሕ ዘኪረ ኣየን መሲልካ ማይናስ ንባፅዕ እንዳኸደ ኣብ ጀርዲን ረኽቡኻ መንገዲ ምርሕ እናብሉኻ ገለ እስኪ ቁርባ ንእሽተይ ደሓን ሕፅር ኣቢልካ ሽዑ ናይ መወዳእታ ናይ ድምፃውን ተዋሳኢን ስሌማን ሳፈር ኣላ ብኣ ክንዓፅዋ። መርሓባ። ቀዳማይ ነገር ማይናስ ዘምፅኦ ሓሳባት ፍሉይ እዩ፣ ይምህዝ እዩ፣ ከድንቖ ይግብኣንን ይደልን ከኣኒ። እዛ ናይ ኮሮና ናይ ጋሕቴላይ ዝነበረት ሽዑ ከም ትዝክሮ እቲ ኮሮና ሓድሽ ስለ ዝነበረ ኩሉ ምንቅስቃስ ተገቲኡ እዩ ነይሩ። ቴሌፎን ደዊሉ ከምዚኣ ከምዚኣ መደብ ኣላትና እሞ ክንራኸብ መርሓባ ተራኺብና። ኩሉ ብስክሪፕት ይህበኒ። ኣነ ኸዓ ብወገነይ እቲ ናብ ትግረ ዝቐይራ ናብ ትግረ ቀይረ ማለት እዩ። ንፅባሒቱ ኢና ከይድና። ንፅባሒቱ ማሻኣላ እንዳኸድና ኢና ስኢልና። በቃ መኪና ወሪድና እናሰኣልና እናሰኣልና በቃ ፂንፂን ነይሩ እቲ ከባቢ። መኪና ይትመፀካ ገለ ይመፀካ። ሰብ ኣይትርእይን። እወ፣ ምክንያቱ ውሸባ እዩ ነይሩ፣ ከቢድ እዋን እዩ ነይሩ። ፍሉይ ትዝታ ኣለኒ ሸዓ። እንኳዕ እኳ ንሱ ተሓልፈ ኢለ። ምክንያቱ ሽዑ ሰብ ዝተፈላለዩ ይብል፣ ገሊኡ ሰብ ከምዚ ኣብ ኣዳህሩር ኮሮና የለን፣ ኣብ ከምዚ ኮሮና የለን ገለ ይብል ነይሩ ሰብ። ነዚ ድማ ብተግባር ያኒ ገለ መሃሪት ገይሩ ኣምፂዋ ማይናስ። እፈትዋ እያ ኮሜዲ። እቲ ካራክተር እውን ከም ኩሎም ዝነበሩ ኮሜዲ እዩ፣ ውፁእ ኮሜዲ እዩ። መወዳእታ ማይናስ ደኺሙና ኮሮና፣ እወ። ተሰኪምና ኢና ንኸይድ ንኣቱ ናብ ታሽሙ። እንደገና ካብ ኮሮና ናፃ ንኽንበሃል ክንከውን ተሊና ናብ ጋሕቴላይ ምስ ከድና እንደገና ኣብኡ ከዓ ይውሽበና ሓፀባይ። ሶ ፅቡቕ እንታሽሙ ነይሩ ማለት እዩ። እቲ ፅቡቕ እዋን ነይሩ። ከምኡ ዓይነት ካራክተር ከዓ ደስ ብለኒ እዩ ኤፍሬም። ናፃ ዝኾነ ምሻለካ። ናፃ። እሞ ናይ መወዳእታ ሕቶ እየ ክሓተካ። ስነ ጥበባዊ ስሌማን ሳፈራ ድምፃውን ተዋሳኢን እንታይ ይብል ኣሎ? ስዒድ ኣብ ዝሰርሖ ስራሕ መፅናዕቲ ወስድ እዩ፣ መፅናዕቲ ገይሩ እዩ ዝሰርሖ። ንፉዕ እዩ እውን። ኣብ ቋንቋ ትግረ ዝጅምሩ ዘለዉ ኣብ ዝተፈላለዩ ቦታ ዘለዉ ተዋሰእቲ እንታይ ክትሕግዞም ትኽእል? ገለ ነገራት ክጎድሎም ይኽእል እዩ፣ ምስ ረሓቑ ቦታ ኣብ ዝኾነ ነገር ክጎድሎም ይኽእል እዩ። ኣብ ኣፍልጦ ክኸውን ክድረት ይኽእል እቲ ኣብ ኣሰራርሓ ወይ እውን ዕድል ቀሊል ነገር ኣይኮነን። ሓደ ሓደ ግዜ ምስ ዓቕሞም ምስ ክእለቶም ብዙሓት ሰባት ፀግዒ ሒዞም ብሰንኪ እታ ስሕብ ኣቢልካ ዘይምእታው ማለት እዩ። ገለ ከዓ ወላ ሓንቲ ዓቕሚ ዘይብሉ ከም ዝኾነ ሰብ ክገብሮ ታራ ማለት ሲ ዓቕሚ የብሉን ኣይትብል እንዲኻ፣ ዝኾነ ሰብ ግን ዓቕሙስ ድሩት ዓቕሚ ሓድሽ ነገር ዘይትርእየሉ ከዓ ዕድል ስለ ዝረኸበ ወይ ከዓ ባይታ ስለ ዝረኸበ ከዓ ሙሉእ መዓልቲ ኣብ ስክሪን ተገቲሩ ድውዕል ሰብ እውን ኣይስኣን እዩ። እዚ ሕጂ እንታይ ድብል ዘሎ እንታይ ሲ ምሓገዝካዮም እቶም ዕድል ዝስእኑ ዘለዉ እሞ ከዓ ኣብ ናይ ቋንቋ ትግረ ድጅምሩ ዘለዉ ማለት እዩ። ፅቡቕ። እዚ ፈለማ ስሌማን ድምፃዊ ስሌማን ኮላይ ተዋሳኢ የድንቆ እየ። ዒድ መብሩክ ክብሎ ደሊ። ስለቲ ተገዳስነቱን ኣኽብሮቱን ድማ ከመስግኖ ደሊ። ቀፂለ ጭሩር ብዓቕማ ትሕጎም ከም ዝበሃል ብዓቕመይ ገለ ይፍትን እየ፣ ወላ ከምዝን ከምዝን እንተዘይበልኩሲ ይፍትን እየ። ድሓን ገለ ካብቲ ትፍትኖ ኣጆኻ። ውፅእ ኢለ ካብ ኣስመራ ኹን ካብ ከረን ውፅእ ኢለ ኣብ ካልእ ክገይሽ ከለኹ ዞባታት። እዋ ካራክተርስ ታሽሙ ገብር እየ። ኣብቲያ ውስን ዝሰርሖ ኮሜዲ ይሕውስ እየ። እንደገና ብቴሌፎን ይኹን ብዝኾነ እሂን ምሂን በሃል እዩ ምስኦም። ናይ ቡም ከዓ ፀገም ድሕር ኣጋጢሙ ገሊኦም ምልእኸሎም እየ ክስእሉ ከለዉ ቡም ካሜራ እውን ከምኡ ማለት እዩ። ሳሕቲ ከምኡ ታሽሙ ገብር እየ። እዚ ግና ስለ ዝተሓተትካኒ ኢለ ዝምልሶ ዘለኹ እምበር እዚ ዓቢ ሓገዝ ስለ ዝገበርኩ ኣይኮነን። ግና መደብ ኣለኒ ኣብ ዝኾነ ዞባታት ከይደ ኣብ ዝኾነ ከተማታት ከይደ ሕውስ እንዳበልኩ ሌላ ኸውን እዚ ዓቕሚ ኣለዎም ከም ዝበልካዮ ሰኣን ታሽም እዩ። እዚ ሰኣን ባይታ። እወ ንኣና እውን ኣነ እድሪስ ስሌማን ከማን ካብ ከረን እቲ ናትና ሓርኮት ከትሪኦም እዮም ጉጅለ ባህላዊ ዓቦት ናይ ባህላዊ ጉዳያት ንኣስመራ ስሒቦምና ማለት እዩ። ንሕና እውን ከምቲ ዝተሰሓብናዮ ባይታ ዝረኸብና ካልኦት ኣሕዋትና ከ ኣለዉ ብዓቕሚ ልዕልና ክኾኑ ይኽእሉ ገለ ንዕኦም ከማን ሕውስ ምባል ግዴታን ሞራላውን ታሽሙን እዩ ማለት እዩ። እዚ ከዓ ክሰርሓሉ እየ ክፀቕጠሉ እየ ከማን ኣብ መደበይ ኣሎ። ኣብ ዝኾነ ከተማ ከይደ ሓድሽ ካራክተር ካብኦም ኣብቶም ፋሕታታት ዘለዉ ክሕውስ እየ ክትሰርሒ ማለት እዩ። ንዓይ እውን ሓይሊ ኮነኒ ፅቡቕ ይኾን ንዓይ ከማን። እዚ ፕሮሚስ ዘለዎ ኣይኮነን ግቡእ እዩ ክገብር እየ ኢንሻላ። ፅቡቕ። እሞ ስዒድ ሓወይ ሕቶታተይ ወዲአ ኣለኹ። ንኩሎም ዝሓተቱኻ መሳርሕትኻ ብሽም እዚ መደብ የመስግኖም። ኣብ መወዳእታ ግን ኣብዚ ባይታ ንክትበፅሕ ክኸውን ይኽእል እዩ ወይ እውን ኣብ ሞያኻ ዘይትርስዖ ተዘካሪ ቦታ ዘለዎ ከተመስግኖ ወይ እውን ክተልዕሎ ትደሊ ሰብ ተሎ ዕድል ክበካ። እድሪስ ኣቸው ኣብዚ ናይ ኣርቲ ዋላ ኣብ ህይወተይ ከማን ሓጋዚ እዩ፣ ደጋፊ እዩ። በታ ዓቕሙ ምሳይ ኣለይ መለይ ይብል እዩ። ከም ዓባ ሓወይ ይመኽርኒ። ኣብቲ ናይ ስራሐይ ድማ ብሓንሳብ ኮይና ንፅሕፍ ኢና። ክሳብ 13 14 ዝኾነ ኮሜዲ ምስ እድሪስ ኣዳሊና ኢና። ብሕጂ እውን ብዙሕ መደባት ኣለውና። ሶ ብዙሕ ቦታ ኣለዎ ኣብ ኣባይ ማለት እዩ ኣብቲ ናይ ኣርቲ። እዚ ኣጋጣሚ እዚ ከመስግኖ ደሊ። ፅቡቅ። እሞ ሎሚ ዒድ እዩ፣ ኣውደ ዓመት እውን ትቕንያቱ ጌና ኣሎ። ብምኽንያት ዒድ ብምኽንያት ኣውደ ዓመት ርሑስ በዓል ክትብል። ኦኬ። በዚ ኣጋጣሚ እዚ ኣብዛ ሓዳሽ ቻነል ሙራሄል ቲቪ ኩልኹም ተኸታተልትና ከምቲ ኤፍሬም ክብሎ ዝፀንሐ ከም ዝሃበና ዕድል ማለት እዩ። ዒድ መብሩክ፣ ኩሉ ዓም ወንቱም ብኸይር፣ ርሑስ ኣውደ ዓመት እንኳዕ ኣብ ዝብቅዓና ንዓመታ ብፍቕርን ሰላምን ከፅንሓና እምነ። እቲ ናትኩም ተሳትፎ ብቪወርስ ይኹን ብላይክ ሼር ሰብስክራይብ ንዓና ሓጋዚ እዩ። እዚ ድማ ወትሩ ኣብ ዝተፈላለየ ኣጋጣሚታት ንብለኩም ኢና፣ ግና ምዝኽኻር ከዓኒ ኣገዳሲ ኮይኑ ይስምዓኒ። ስለዚ ናትኩም ተራ እውን ንዓና ከድልየና እዩ። ከም ዝበልኩኹም ምትብባዕ ናትኩም ኣይፈለየና። ሽኩረን የቐንየልና ሳለኹም። ከም ሰባት ከም ሞያናታት ደው ኢልና ንሰርሕ ኣለና። ንስኹም ሃልውልና፣ የቐንየልና ኩሎም ገለ። ብጣዕሚ ፅቡቅ። ኣነ እውን ደጊመ ርሑስ በዓል ርሑስ ዒድ ይብለካ። ስዒድ ሓወይ፣ ስዒድ፣ ዒድ ሙባረክ። ኣላህ ይባርክ ፊክ። ንመላእ ህዝቢ ኤርትራ ከዓ ዒድ ሙባረክ ክብሎ። ሙራሄል ቲቪ ንዋና ፊሊሞን እውን ርሑስ ዒድ ርሑስ ኣውደ ዓመት ይብሎ። ምስ ፊልም ዝተዳወና መጀመርታ ነዛ መደብ ክንገብር ማለት እዩ። ከስሓቀካ ማለት እዩ። ሕጂ እንታይ ይብለኒ፣ ኣነስ ከምዚ መደብ ናይ ሓገዝ ገለ ክሰርሕ ደልየ ገለ ብለኒ። ሕራይ ፅቡቅ ገለ ብሎ፣ እሞ ምሳኻ ክሰርሕ ወይ ኣነ እዚ ናይ ሓገዝ ምስ ሓንቲ ቻነል ጥራይ ኢኻ ክትሰርሕ ትኽእል። እዚ ብዓይኒ ቢዝነስ ወይ ገለ ድጥማት ኣይኮነን፣ እሱ ናይ ሕልና እዩ። ኖ ኖ ኖ፣ ከምኡ ይኮንኩ ንብለካ ኣለኹ ገለ ብለኒ። እንታይ ደኣ ካልእ ደኣ እሞ እንታይ ኣሎ ካልእ ናይ ሓገዝ ደኣ እንታይ ገለ ምስ በልኮ፣ ኣብ ኤሮፓ ናይ ሓገዛት መደብ ገብር ደልየ። ኣብ ኤሮፓ ደኣ እንታይ ሓገዝ መደብ? ሕጂ ሰቢደ ዋላ ኣለ፣ ረዲኣለይ። እምቧ፣ እንታይ ኣብ ኤሮፓ ናይ ሓገዝ መደብ ክገብር ገለ ብሎ። ኖ፣ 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 ብዙሕ ሰብ እዩ ዝፅጉም ዘሎ። ሕጂ ብዓይኒ ቁጠባ ጥራሕ ኣይትረኣዮ። ወረቐቶም ደይወሰዱ፣ ናይ ሕጊ ዶ ናይ ገለ ብዙሕ ዝርዝርለይ። ሕጂ ንዕኡታት እቲ ኣነ ዘለና ኣፍልጦስ ኣብኡ ንኸምኡ እየ ክጥቀመላ ደልየ። ገለ ብለኒ፣ "ሕራይ እሞ ንኤሮፓ ኣነ ኣብ ኣስመራ ኣበይ ኮይንና ክንሰርሕ?" ገለ ኢለዮ። ኖ፣ ኖ፣ ኣነስ እዛ ኢንተርቪው ጥራሕ ክትገብረለይ እየ ደልየ። ግን ከምኡ መደባት ስለ ዘለና ኣብ ገለ ገለ ከዓ ተሓጋገዝ ብለኒ፣ ወላ ሓንቲ ፅቡቅ፣ ምትሕግጋዝ ፅቡቅ እዩ ገለ ንበሃል። ያ። ነዛ ናትካ ኢንተርቪው ሎሚ ክንገብራ፣ ፅባሕ ክንገብራ፣ ሎሚ ክንገብራ፣ ፅባሕ ክንገብራ። ምስ ፃዕቂ ስራሕ ማለት እዩ። በዚ ኣጋጣሚ እውን ስለቲ እተፀመመኒ ከመስግኖ ደሊ። ምክንያቱ መስቲ ካልእ ስራሓተይ ግዜ ስለ ዝሰኣንኩ ገለ ንበሃል ገለ ሽዑ እቲ ናይ ኣውደ ኣመት ገለ መፂኡ መሊስካ እቲ ናይ ፆም፣ እቲ ናይ ዒድ ገለ ኩሉ ኮይኑ ኣብ መወዳእታ ግን ያ። ፀቢቓትልና። ያ። ከረን ከድና፣ ያ። ዒድ ምስ ህዝብና ንሕልፎ ኣለና ገለ ማለት እዩ። ማሻኣላህ፣ እወ። ክቡራት ተኸታተልቲ መደባት ሙራሄል ቲቪ፣ እዛ መደብ ኣብ ኤሮፓ ዝተፈላለየ ፀገማት ምስ ናይ ወረቓቕቲ ብዙሕ ሓሳብ ኣሎ። ፊልሞን ባዕሉ ወፂኡ እውን ክዛረብ ስለ ዝኾነ ንኸምኡ ኢሉ እዩ ከፊትዋ ዘሎ። ላይክ፣ ሼር፣ ሳብስክራይብ ሕግዝ ኣብልዎ፣ ክትዓብየሉ ምእንቲ ማለት እዩ። መደባትና ኣብዚ ወዲእና ኣለና። ኣብ ካልእ መደብ ስጋ ምራኸብ ሰሰናዩ። Orion TV.